ክቡራትን ክቡራን ሰማዕትና፣ ገና መደብና ምስ ዝተፈላለዩ ስነ ጥበበኛታት ኣብ ገዝኦም ኮይኖም መስርሕ ናይ ውሸባ ዘካየዱ ዘለዉ ዕላልና ገና ቀጻሊ እዩ። ከምዚ ኣቐዲምኩም ክትሕብርዎ ክትከታተልዎ ዝጸናሕኩም እውን ናይ ሎሚ ኣብ ሃገርና ካብ 29 ሰባት ናይ ኮሮና ቫይረስ መልከፍቲ በጺሑ ከም ዘሎ ሕጂ ዝበጽሓና ሓበሬታ ኣነጺሩ ኣሎ ማለት እዩ። ሕጂ ብቐጥታ ናብ ገዲም ስነ ጥበበኛ ተኽለ ክፍለማርያም ወዲ ተኹለ ከስግረኩም። ምናልባት ዳርጋ ዝበዝሕ ሰብ ወይ ኣብ መራኸቢ ብዙሃን ክንከታተሎ ከም ዝቐነና ድማ ገዲም ስነ ጥበበኛ ወዲ ተኹል ብኮሮና ቫይረስ ተታሒዙ ንዝብል ሓበሬታታት ክጋዋሕ ቀንዩ ኣሎ። ሕጂ ግን ብቐጥታ ናብ ገዲም ስነ ጥበበኛ ተኽለ ክፍለማርያም ወዲ ተኹል ብመስመር ረኺብና ኣሎና። ሃሎ፣ ኣያ ወዲ ተኹል፣ ከመይ ኣምሲኻ? መርሓባ ኣብርሃም፣ ከመይ ቀኒኻ? ከመይ ቀኒና፣ ከመይ ኣሎ ናብራ፣ ደሓን ዲዩ ኩሉ? ኩሉ ጽቡቕ፣ ጽቡቕ፣ ጽቡቕ። ከመይ ከ ደሓን ዲኹም? ጽቡቕ፣ ጽቡቕ። እሞ ወዲ ተኹል፣ ሕጂ ኣበይ ኢኻ ዘለኻ? ናይ ብሓቂ ዲኻ ተወሺብካ ዘለኻ? ዋ፣ ተወሺብና ኣለና። ውሸባ ዘይኮነ ግን ከምዚ ሕጽኖት እዩ ጽቡቕ። እሞ ከምዚ ኣቐዲመ ክገልጾ ዝጸናሕኩ፣ ኣብ ዝተፈላለዩ ናይ ኢንተርነት፣ ናይ ፌስቡክ መልክዓት ወዲ ተኹል ብኮሮና ቫይረስ ተታሒዙ ኣሎ ዝብል ገለ ዜናታት ክጋዋሕ ቀንዩ ኣሎ እሞ፣ ኩነታትካ ኣብ ከመይ ደረጃ እዩ ዘሎ? እንታይ እዩ፣ ሓቂ ድዩ ክበሃል ዝቐነየ ዋላ ከመይ እዩ? ክገርመካ፣ የቐንየለይ፣ ክብረት ይሃበለይ። ብዝኾነ መቸም ምሉእ ድሕነት ንምሉእ ህዝቢ ኤርትራ ይምነየሉ። ኣሜን። ጎስጓስኩም ብጣዕሚ ጽቡቕ። ሚኒስትሪ ጥዕና ዝገብሮ ዘሎ ጎስጓስ ብጣዕሚ ዓብዪ እዩ፣ የመስግን። ብዝኾነ ኣነ ቁሩብ ኣጋጣሚ ኣብዚ ዕለት 10 ዝሓለፈ ወርሒ ቁሩብ ጓለይ ተጸሊእዋ ጥልያን ከምዚታት ምስ ደወለትለይ ናብኣ እየ ከይደ። እዋ። ክገርመካ እቲ ኣነ ከማን ከምዚ ናይ ጥልያን ቁሩብ ምስ ሰማዕኩስ እንዳፈለጥኩ እየ ከይደ። ብምሉእ እቲ ናይ ውሸባ፣ ካብ ደገ ዝመጽእ 14 መዓልቲ ከምዚታት ሰሚዐ እየ ከይደ ካብዚ። እዋ። ናይ ቆልዓ ነገር ኮይኑ ግን ተረኹ ግን ንሳ ከምዚታት ስለ ዘይኮነስ ካልእ ናይ ናታ ናይ ባርያ ወይ ስታያ በሉ ትጸልይዋ ኣቶ ጽቡቕ። ትመጽኣለት ዝበለት እያ ከይደ። ብዝኾነ ጽቡቕ ጸኒሓትኒ። እንኳዕ ደሓን ኮነ። ጽቡቕ፣ ጽቡቕ። ኦኬ። ስለዚ ኣነ እቲ ቀልጢፈ ስለ ዝተመለስኩ ናይ በረራታት ገለመለ መታን ከይዕጸወኒ ኢለ እዋ። ሕጂ ልክዕ ሚኒስትሪ ጥዕና 14 መዓልቲ ውሸባ ክመጽእ ኣለዎ ስለ ዝበሉ ብቐጥታ ባዕለይ መጺአ ናብዚ። እዋ። ዝኾነ እዚ ብጣዕሚ ጽቡቕ፣ ዋላ ኩሉ ትቀራርባ፣ ዋላ እቲ ኩሉ ትቀባብላ፣ ዋላ ናይ ብሓቂ ደስ ዝብለካ ኩሉ፣ ሓሚምካ ከለኻ ትጥዕየሉ ቦታ እዩ ጸኒሕኒ። ዋላ ኩሎም ኣብዚ ዘለዉ ዝመጹ ናይ ብሓቂ እቲ ኩነታት ጽቡቕ እዩ። ምናልባት ሕጂ ሓደ ሓደ ንርኢ ኣለና እምበር፣ ንሕና ካብታ ቀዳመይቲ ጽባሕ 14 እዩ ኣኺሉ እዩ እቲ ግዜና እውን። ኣብ ጥዕናና ፐርሰናሊ ኣነ እኳ ምስቶም ዝተዓቀምኩም ሰባት ነጻ ተባሂለ። ኩነታተይ ጽቡቕ እዩ። ከምዚ ትብሎ ዘለኻ ናይ ፌስቡክ ናይ ከምኡ እውን ሰሚዐ ነጊሮምኒ ነይሮም። እዚ ግን ካብ ሓቂ ዝረሓቐ ማለት እዩ። እቲ ኮሮና ከም ዝኾነ ዓለም ሙሉእ ኣናዊጹ ዘሎ ቁሩብ ተኣሽሙ፣ ከም ዝኾነ ቸክ ክገብር ደኣ እየ እምበር ነጻ እየ። ከምቲ ካልእ ኣብ ካልእ ፕሮፓጋንዳ ዝገብሮ ነገር ከም ዘይኮነ ክገልጽ እደሊ ማለት እዩ። ጽቡቕ። እንኳዕ ደሓን ኮንካ ኣላ። ምናልባት ብዙሕ ወረታት ክጋዋሕ እውን ስለ ዝጸንሐ፣ ዋላ ሓንቲ። በዚ ኣጋጣሚ እውን ኩሉ ህዝብና እውን ቀሲኑ ክኸውን ተስፋ ንገብር። ግድን እዩ ካብ መስርሕ ናይ ውሸባ ክግበር፣ ነብስኻ ምፍላጥን ንቤተሰብካ ንኸይትልክም ዝግበር መስርሕ ከኣ ስለ ዝኾነ ኣዝዩ ጽቡቕ እዩ። እንኳዕ ሓጎሰና፣ ተኽለ ክፍለማርያም ወዲ ተኹል። እሞ ከመይ ኣለኻ ሕጂ? ኣበይ ከባቢ ኢኻ ዘለኻ? ሕጂ ኣብዚ ናይ ቀለተ ሆቴል ኣብኡ እዮም ኣምጺኦምና። እዋ። ብቐጥታ ሽዑ ካብ ኤርፖርት ተኺለ እየ መጺአ ኣነ። እዋ። ኣጋጣሚ ሳልሳይ ርእሰይ እየ መጺአ ኣብዚ። ብጣዕሚ ጽቡቕ። ኣብዚ እቲ ዘሐጉስ መንገዲ እዩ። ብዝኾነ ግን እንታይ ይመስለካ ኣብርሃም፣ ቁሩብ እቲ ናይ ኮሮና ኣብ ምሉእ እቲ ህዝቢ እንታይ እዚ ኣነ ከም ምንታይ እየ ዝሪኦ፣ ዋላ ሓደ ሓደ ዜማታት ከይገብር፣ ገለ ከይገብር እኳ ቁሩብ ከምኡ ግጥምታት ዝፈታተናዮ ነይሩ፣ ምስቶም መሳርሕተይ ኮይኖም ገለ ክገብር ሓሳብ ነይሩ። ጽቡቕ፣ እዋ። እሱ ግን ቁሩብ ምዛ ናይዛ ኣብዚኣ ክትከይድ እውን ናይ ጥዕና ስለ ዝዓቢ ጠጠው ኣቢሎምና ኣለዉ። እዋ። ሓደ ነገር ግን ክፍለጥ ዘለዎ፣ እዚስ ኖርማል ኣብቲ ህዝቢ ዝኾነ ይኹን ነገር ልክዕ እቲ መንግስትን እቲ ሚኒስትሪ ጥዕናን ዓቢ ጎስጓስ ከካይደሉ ጽቡቕ ነገር እዩ። ዝኾነ ህዝቢ ግን እዚ ኖርማል ከም ክንደይ ሕማማት መጺኡና እዩ። እዋ። ኣብ ህይወትና ንፍዮ መጺኡ፣ ኢቦላ መጺኡ፣ ሳርስ መጺኡ፣ ከርተስ መጺኡ። እዚ እውን ልክዕ ብኸምኡ ክሪኦ ኣለዎ እቲ ሰብ። ከም ኖርማል ሕማም እዚ ጉንፋዕ ደኣ እምበር ካልእ ዘሰንብድን ክወስዶ እውን የብሉን። ግን ምዕዶ ሓኻይምናን ምዕዶ መንግስትናን ሒዝና ግን ጥንቃቐን እቲ ዝበሃል ዘሎ ሓበሬታ ብልክዕ እንተኸድና ጥራይ ኢና ንኩሉ ድሕነታት ከነምፅኦ ንኽእል እሞ ንእሽቶ ሓበሬታ ነቲ ህዝቢ ከይተዳህለ ግን ኖርማል ምዃኑ ክወስዶ ከም ዘለዎ ግን እዚኣ ቁሩብ ተሓላለፍ ደሊ። ኩነታትና ግን ኩነታተይ ብፍላይ ኣነ ፅቡቅ እየ ዘለኹ፣ ዋላ ሓንቲ ፀገም የብልና። ፅቡቅ እሞ፣ ኣዚና ተሓጒስና ገዲም ስነ ጥበበኛ ተኸለ ክፍለ ማርያም ወዲ ትኹል። የቐንየለይ። ተገደናና ሓደ ባህጊ ልብና ሓደ ትብል ጣዕሚ ዜማ ንሰማዕትና ኣቐልቅል ኣቢለ ክጋብዘልካ እሞ። እወ፣ ፅቡቅ። እዛ ደርፊ ንድሕሪት ክትምልሰካ ምዃና ተስፋ ይገብር። ምናልባት ኣብቲ ዘለኻዮ ቦታ እውን ግጥሚ ኣብ ምፅሓፍ፣ ዜማ ኣብ ምውፃእ ኢኻ ትርከብ ትህሉ። ናይ ብሓቂ። ኣነ እውን ዝያዳ ዝኽሪ መታን ክውስኸካ እዛ ደርፊ ንእሽተይ ናብ ኣየር ኣቐልቅል ከነብላ ኢና። ኦኬ። በዓል ምሉእ ጥዕና ክትኮነልና ንምነ። ኣብ ሓፂር ግዜ ድማ ወፂኻ ከም ዘልካና ናትካ ስነ ጥበባዊ ስራሓት ብዛዕባ እዚ ሕማም ክትጉስጉስ ተስፋ ንገብር። ኣዝየ የመስግነካ ገዲም ስነ ጥበበኛ ተኸለ ክፍለ ማርያም ወዲ ትኹል። በቃ ደሓን፣ ሕጂ ክንወፅእ ኢና፣ ዋላ ሓንቲ ፀገም የለን። ብዓቕመይ ቁሩብ ክፈታትን እየ። እዋ። ፀገም የለን። ፅቡቅ። የቐንየለይ። ነመስግን ገዲም ስነ ጥበበኛ ተኸለ ክፍለ ማርያም ወዲ ትኹል። ከይንኸውን ሽሻይ ጓና፣ ንዓይ ንዓይ ከይበልና፣ ምፍልላይ ወጊድና፣ ዋልታ ሓድነት ገቲርና፣ ዝነቐጸ ንኽተልል፣ ዝወደቐ ንኽንተክል፣ ከይንኸውን ዓዲ ውዕል ዘይሕውስ ዝወላወል። መሳርዕና ክበታትን፣ ሓዊ ክመልእ ዝፍትን፣ ኣባቲ ደያ ሕደጎ። ሕጂ ዝበጽሐና ሓበሬታ። ሓበሬታ ካብ ሚኒስትሪ ጥዕና። በረራታት ኣየር ቅድሚ ምቁራጹ ዝኣተዉ ሽዱሽተ ገያሾ፣ ከምኡ እውን ሓንቲ ካብ ውሽጢ ሃገር ብድምር ሸውዓተ ሰባት ሎሚ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ሕማም ኮሮና ቫይረስ ተረኺብዎም ኣሎ። ካብዚኦም ሓሙሽተ ደቂ ኣንስትዮ፣ ክልተ ከኣ ደቂ ተባዕትዮ ኮይኖም፣ ዕድሚኦም ካብ 21 ክሳብ 69 ዓመት እዩ። ሽዱሽተ ካብኦም ድማ ተወሺቦም ዝነበሩ እዮም። ምስዚኦም ሓዊስካ ቁጽሪ ሕሙማት ኮሮና ቫይረስ ኣብ ኤርትራ ክሳብ ሎሚ 29 በጺሑ ኣሎ። ብምልኦም ድማ ኣብ ሆስፒታል ዘድሊ ክንክን ይግበረሎም ከም ዘሎ ሚኒስትሪ ጥዕና ሓቢሩ። እንታይ እዩ ህዝበይ ናትካ ግደ? ቀርኒ ጸላኢ ክስላዕ፣ ዓለባ ሕሰም ክትርባዕ፣ መኣዲ ሰላም ክብላዕ። ተመዓራረ ተሰራዕ፣ ተረኤኤ ተገዳዳዕ። ተሻሙ ህዝበይ ብሓንሳብ ምና። ክቡራት ሰማዕትና፣ መደብና እናቐጸልና ኢና። ሕጂ እውን ኣብ ቤቱ ብምዃን ነዚ መደብ ዝከታተል ዘሎ ገዲም ስነ ጥበበኛ ሰሎሞን ኣማኑኤል ትሪንጎ፣ ሊድ ጊታር ኣብ ሙዚቃ ዝሃርም ስነ ጥበበኛ ኣብ መስመር ምሳና ኣሎ። ሰሌ፣ ከመይ ኣምሲኻ? ኣብሪሞ፣ ከመይ ኣምሲኻ? ሰላም ድዩ? ጽቡቕ፣ ጽቡቕ ሰሌ። እሞ ከመይ ኣሎ ዕረፍቲ? ጽቡቕ ኣሎ፣ ጽቡቕ፣ ጽቡቕ። እሞ ግዜ ብኸመይ ተካውኖ ኣለኻ? እዛ ኣብ ገዛ ኮፍ ምባል ከመይ ተቐቢልካዮ ኣለኻ? እዋ፣ ኣብ ገዛ ምዃን እኳ ቁሩብ ኣስልችው የብል፣ ተኾነ ግን ግድን ኢኻ ክትገብሮ በቲ ዘሎ መምርሒ። በቲ መምርሒ ጥራይ ዘይኮነስ፣ ነቲ መምርሒ ተኸቲልካ ህይወትካ፣ ህይወት ደቅኻ፣ ህይወት ከባቢኻ ክትሕሉ እንድሕር ኮንካስ፣ ግድን ኢኻ ኣብ ገዛኻ ኮፍ ክትብል ኣለኻ ማለት እዩ። እዋ። እሞ ግዜኻ ከመይ ተጣምሮ ኣለኻ? ከመይ ተሕልፎ ኣለኻ? እንታይ ትገብር ኣለኻ? እዋ፣ ኣብ ገዛ ኮይነ ምስ ደቀይ ኮይነ ዘሕልፎ ዘለኹ፣ ቁሩብ ከኣ ግድን ሙዚቃ፣ ቁሩብ ልምማድ እኳ ተደይኮነስ ትንክፍ ትንክፍ ነቢልና ገለ ማለት እዩ። ጽቡቕ። እሞ ገለ ሙዚቃ ኣብ ምስራሕ እውን ኣለኻ ማለት እዩ? እወ፣ እቲ ምኽንያቱ እዚ ሕማም እዚ ካብ ድመጽእ ትንፋስ ደኣ ናይ ብሓቂ ይወስድ ኣሎ ኮይኑ እምበር፣ ነብስኻ ንኽትፈልጥ፣ ኣብ ገዛኻ ምስ ደቅኻ ክትሕልፎ ሓደ ጽቡቕ ህይወት ክትገብር ጽቡቕ እዩ። ግን እቲ ሓደ ወገኑ ከኣ ትንፋስ ይወስድ ስለ ዘሎ ቁሩብ የሸግረካ፣ የሰክፈካ ገለ ማለት እዩ። እሞ ሕጂ ኣብ ጥቓኻ ጊታር ኣላ ዶ ሰሌ? እወ፣ ኣላ፣ ኣብ ጥቓ ኣላ፣ ምሳይ ኣላ። እሞ ገለ ካብቲ ትሰርሖ ዘለኻ ወይ ካብቲ ደስ ዝብለካ ኢንስትሩመንታል ሙዚቃ ንሰማዕቲ ተትጋብዘለይ ጽቡቕ ነይሩ። እዋ፣ ግድ፣ ከምዚ ውዱእ ኣይኮነን፣ ግን ኣብዚ ሕጂ ኮፍ ካብ በልናስ፣ እስኪ ገለ ክንፈታትን ኢና ኣብ ናይ ገዛ ንእሽተይ ስቱድዮ ኣለሃኒ ብላፕቶፕ ገለ ገለ ክሳይ ዝገብር። እዋ። ብኡ ገይረ ገለ ዝፈታትን ገለ ማለት እዩ። ግን ውዱእ ኣይኮነን። ጽቡቕ። በል ንእሽተይ ንሕና ከነሰማዕር ምሳኻ። ኦኬ። ሃሎ፣ ሰሌ። ሃሎ፣ ኣብሬሞ። ኣዝዩ ጥዑም ሙዚቃ እዩ። እንታይ ዓይነት ቅዲ እዩ እዚ ሙዚቃ? እዚ ጃዝ እዩ። ኣብ ናይ ጃዝ ቅዲ እዩ። ናተይ ኢምፕሮቫይዜሽን ባዕለይ ክሳብ ዝገብሮ ዘለኹ እየ ገለ ማለት እዩ። ብናትካ መሃዝነት እቲ ናተይ ስራሕ ሙዚቃ ታርሙ ጽናኻ እዩ። እቲ ቅዲ ጃዝ እዩ፣ ናይ ጃዝ ክላሲካል እዩ። ጽቡቕ። እሞ በዚ ኣጋጣሚ፣ ንኹሉ ሕብረተሰብና፣ ኣብ ቤቱ ኮፍ ኢሉ ዘሎ እንታይ ዓይነት መልእኽቲ ከተመሓላልፍ ትደሊ? እወ፣ ኣነ እንታይ እየ ዝብል፣ እዚ ሕማም እዚ፣ ዘይንቡር እዩ፣ ኣዝዩ ኣሸጋሪ እዩ። ዘይንቡር ክንሱ፣ ንሕና ኸኣ ዘይንቡር ነገር ኢና ክንገብር ዘለና ንምክልኻሉ ማለት እዩ። እታ ሓንቲ ክትደሃል ገለ የብልካን፣ ክትፈርሕ የብልካን። እንተ ደኣ ጥንቃቐ ትገብር ኮንካ፣ በቲ ዝበሃለካ መምርሒ፣ በቲ መንግስቲ ኣውፂእዎ ዘሎ መምርሒ፣ ንዕኡ ግድን ክትሰምዖን ክትክተሎን እዩ ዘለካ። እቲ ምዝዋር፣ እቲ ምዝንጋዕ ከም ስነ ጥበባውያን ንሕና ዝያዳ ንደልዮ፣ ንሕና ኢኻ ዝያዳ ንዘናጋዕ ነርና ማለት እዩ። ግን ግድን፣ ውላድ ኣለውኻ፣ ጎረባብቲ ኣለዉ፣ ሰባት ኣለዉ። ህይወትካ፣ ህይወት ደቅኻን ህይወት ከባቢኻን ከተድሕን እንድሕር ኮንካ፣ ብትኽክል እቲ መንግስቲ ዘውፅኦ ነገር፣ ግዴታ እዩ። እዚ ማስቲ ክትገብሮ ኣለካ። ከምዚ ከላ ገለ ሸለልትነት ዘየድልዮ ነገር እዩ። ናይ ኩሉና ስራሕ እዩ። ናይ መንግስቲ ጥራይ ዘይኮነ፣ ናይ ኩሉና ሓላፍነት ስለ ዝኾነ፣ ዝኾነ ሰብ ከምቶም ካልኦት ዝሓለፉ ሕማማት ንዕኦም ርእዩ፣ ነዚ ሕማም እዚ ኸዓ ሸለልትነት የርአ። ምኽንያት እዚ ሕማም እዚ ፍልይ እዩ ዝብል እንታይ እዩ? ኣጽናቲ እዩ። ኣነ ደገ ወፅየ እንተ ደኣ ንገዛ ኣትየ፣ እቲ ናትካ ጀነሬሽን ከይተረፈ እዩ ይጠፍእ። ናትካ ወለዶ የቋርጽ እዩ። ጽቡቕ። ኣርባዕተ ትንፋስ እንተ ደኣ ኣሊኻ ኣብ ገዛኻስ፣ ኣርባዕተ ኢኻ ትንክፍ ዘለኻ። ስለዚ ንጠንቀቕ፣ ኢድና ንተሓጸብ ማለት እዩ። ክትጥንቀቕ ኣለካ። ልክዕ እቲኣ መንግስቲ ዝበላ፣ መንግስቲ ኩሉ ግዜ ኣካል ናይ ሕብረተሰብ፣ ሕብረተሰብን መንግስትን ብሓንሳእ ስለ ዝኾነ ግድን ክትሰምዖ ክትክእል ኣለካ። ማስ ተገዲድካ ጥራይ ዘይኮነስ ግዴታኻ ስለ ዝኾነ ጥራይ ክትሰምዖ ኣለካ። ጽቡቕ። ሓላፍነታዊ ክትኸውን ኣለካ። ክትፈርሕ የብልካን፣ ክትጃጁ የብልካን። ሓላፊ ምዃኑ ክትኣምን ኣለካ። ክትጠሚ ትኽእል ኢኻ፣ ክነውሕ ይኽእል እዩ፣ ግን ስለዚ ኩሉ ሰብ ብኣጋብ ክጥንቀቕ ከም ዘለዎ እዩ እሞ፣ ኣዝየ የመስግነካ፣ ስነ ጥበበኛ ሙዚቀኛ ሰሎሞን ኣማኑኤል፣ ትሪንጎ። Thank you ኣብሬማ፣ thank you። የመስግነካ። ደሓን፣ ጸገም የለን፣ ክሓልፍ እዩ። ጽቡቕ። ሕጂ ኣብ መስመር፣ ናብ ካልእ መስመር ንኽንሰገር፣ ሕጂ ድማ፣ ብፍላይ ኣብ ቴሌቪዥን ኤርትራ ኣብ ዝተፈላለዩ ማሕበራዊ ገጻት ድማ፣ ተኽለ ክላውን ናይ ቆልዑ መደባት ካብ ዘዳለዉ ሓደ እዩ። ኣብ መስመር ይእቲና ኣለና። ሃሎ፣ ተኽለ ክላውን፣ ከመይ ኣምሲኻ? ሃሎ፣ ኣብርሂሞ፣ ጽቡቕ ኣምሲና፣ ሰምዕ ጸኒሐ። እዋ። እዋ። ቁሩብ፣ ካብቲ ዘለኻዮ ቦታ እስከ ቁሩብ ተንቀሳቐስ፣ መስመር ኣይነጸረን ዘሎ። ኣሃ፣ ሕጂ ኸ ከመይ? ሃሎ? ወይ ደጊምና ክንምለሰካ ኢና፣ እስከ ሃሎ? ሃሎ፣ ሃሎ። ትሰምዓኒ ኣለኻ? ብንጹር ኣይሰማዕካን ኣለኹ እሞ ደሓን ተመሊሰ ክረኽበካ እየ፣ ተኽለ። ነመስግነካ። ክድወልካ እየ ተመሊሰ። ኣቐዲምና ናብ ተኽለ ክላውን ደዊልና ጸኒሕና፣ ምናልባት መስመር ግን ከረዳድኣና ስለ ዘይከኣለ፣ ናብ ገዲም ስነ ጥበበኛ ወይ ሙዚቀኛ ነጸረኣብ ገረየሱስ፣ ወዲ ሻውል ኣብ መስመር ይእትየ ኣለኹ። ሃሎ፣ ነጸረኣብ። ሃሎ። ከመይ ኣምሲኻ? ደሓን ዶ ኣምሲኻ? ሃሎ። ኣለና፣ ደሓን ኢና። ከመይ ኣሎ ዕረፍቲ፣ ደሓን ድዩ? ብጣዕሚ ጽቡቕ። ኣላ ዝዕረፍና ከማን ምስ ደቅና እኹል ግዜ ረኺብና። ጽቡቕ እሞ እዋ። ነቲ ዘለና ሞያዊ ክስታይ ክንሰርሓሉ ዕድላት ረኺብና። ኩሉ ነገር ኣብ ናይ ምንባብ ናይ ገለ ዕድላት ኩሉ መቸም ጽቡቕ እዩ ዘሎ። መቸም ጽቡቕ እዩ ዝብል ኣነ። እሞ ኣብ ገዛ እንታይ ዓይነት ንጥፈታት ትገብሩ ኣለኹም? ጥንቃቐታት ኣብ ቤትኩም ከመይ ኣሎ? ዋ፣ ብጣዕሚ ማለት ኣብ ዝኾነ ይኹን ነገር ዝገብርዎ ምንቅስቃሳት፣ ብፍላይ ቆልዑት ንኣሽቱ ስለ ዝኾኑ ደቀይ ኣነ፣ እዚ እዋ። ኩሉ ግዜ ዝኾነ ይኹን ነገር ሒዞም እንተ ደኣ ክስታይ ገይሮም፣ ቁሩብ ሳሙና፣ ማይን እዋ። ኢደን ተሓጺቦም፣ ኣብ ከምቲ ኣገባብ ኣብ ቴሌቪዥን፣ ኣብ ቪድዮ ዝረኣይዎ ይኹኑ፣ ዋላ እቲ ከምቲ ኣብ ዜናታት ዝረአ ዝከታተሉ ኩሉ ዘለዉ። ኣገባባት ዝጥቀሙ ኣለዉ። እዋ። ኣብ ኣተሓጻጽባ ገለ ገለ። ሕጂ ዳርጋ ኩለን እተን ደቀይ ጥንቁቓት እዮም ክሳብ ሕጂ ንኸምኡ ዓይነት ኩነታት። ጽቡቕ። ዘለዉ። ካብ ቤት ምውጻእ ኣሎ ድዩ? ከመይ ትገብሩ ኣለኹም? ምውጻእ ዝበሃል ነገር የለን። ብዘይካ ኣነ ከምዚ ዘድሊ ንገዛ ዘድሊ ነገራት ንኸምጽእ ኣነ ጥራይ እየ ብግለይ ዝወጽእ። እተን ካልኦት በዓልቲ ቤተይ ዋላ ደቀይ ግን ናብ ገዛ ኣይወጹን እዮም፣ ኣይንቀሳቐሱን እዮም። ጽቡቕ። እሞ ንስኻ ደገ ወጺእኻ ክትኣቱ ከለኻ ትገብሮ ጥንቃቐ ከመይ ይመስል፣ ወዲ ሻውል? ኣብ ዝኾነ ይኹን ዝኣተኽዎ ናይ ምዕዳግ ገንዘብ ይኹን ዋላ ገለ እንተ ደኣ ክስታይ ኮይኑ፣ ገንዘብ ክቕበል ከለኹ ዋላ ገንዘብ ክህብ ከለኹ ኣልኮል ገይረ ቅድም ይሕጸብ። እዋ። ኣልኮል ገይረ ተሓጺበ፣ ብድሕሪኡ ግን ንገዛ ምስ ተመለስኩ ትኽ ኢለ ቅድሚ ደቀይን ገለ ምትንካፍ ናብ ሽቓቕ ኣትየ ሳሙናን ማይን ገይረ ቅድም ከምቲ ኣገባቡ ይሕጸብ። ብድሕሪ እቲ ዝገብሮ ርክብ ምስ ደቀይ ወላ ምስ በዓልቲ ቤተይ። ጽቡቕ። ዝያዳ ክንጥንቀቕ ኣለና፣ እቶም ደገ ንወጽእ ብዝተፈላለየ መስራሕ ወይ ንዕዳጋ ኢልና ንወጽእ ማለት እዩ። ወ፣ ወ፣ ወ። ምኽንያቱ ሲ ኣብ ዕዳጋታት ሲ ኩሉ ሰብ ከማን ከስተብህለሉ ክጥንቀቐሉ ዘለዎ ኣነ ዝብል ከም ምኽሪ፣ ዝኾነ ይኹን ነገር ሲ፣ ገንዘብ ትቀያየር፣ ዋላ እቲ ትገዝኦ ንብረት እውን፣ ምስ ሰብ ትቀባበል ስለ ዘለኻ፣ እዋ። እቲ ዝኾነ ይኹን ምጥንቃቕ ሲ ክትገብር ክትክእል ኣለካ። ብኣልኮል ጌርካ ኣብ ዝኾነ ይኹን ድኳን ሕጂ ከም ልሙድ ተቐራሪቡ ስለ ዘሎ ኣልኮል፣ እዋ። ብኡ ጌርካ ኢድካ ተሓጺብካ፣ ወላ ገንዘብ ቅድሚ ምሃብካን ድሕሪ ምቕባልካን ኩሉ እዋ። ግዜስ ኣልኮል ምዝውታር ጽቡቕ እዩ። ኣነ ከምኡ እየ ዝብል ከም ርእይቶይ። ጽቡቕ። እሞ ኣብዚ ናይ ጥንቃቐን ናይ ዕረፍቲ ደርጋ ኮይኑ ዘሎ ግዜያት ብዙሕ መሳርሒ ሙዚቃ ኢኻ ትመልኽ ወዲ ሻውል እሞ እዋ። ብዝያዳ ኣብ እንታይ ጸቒጥካ ትሰርሕ ትህሉ? ሕጂ ከምዚ ዜማታት ክደርስ ይፍትን። ምኽንያቱ እቲ ግዜ፣ እዋ። ንደቀይ ንሳተን ኣብ ዝድቅሳሉ እዋን ማለት እዩ። እቲ ናይ ዕረፍቲ ግዜ እምበር ምስ ቆልዑት ኩሉ ነገር ከምዚ ናይ ኣኤሮቢክስ ገለመለ፣ ናይ ስፖርት ገለመለ፣ እቲ ዕድላት ስለ ዝረኸባ፣ ምሰን ምንቅስቃስ ገለ ክላማዳ ስለ ዝደልያ፣ ከርእየን ገለገለ። ሕጂ ከም ናይ ስፖርት ፕሮግራም ኣለና። ቅድሚ ምድቃሰን ገለ ናይ ስፖርት ፕሮግራም ንገብር ምሰን ቆልዑት። ምስ ደቀሳ እዩ እቲ ዕድል ዘለኒ። ሽዑ እቲ ናይ ሙዚቃ ይኹን ናይ ድርሰት ዜማታት ይኹን ወላ ፕራክቲስ ምግባር፣ ምልምማድ፣ ውልቃዊ ክእለትካ ንምምዕባል ሽዑ እዩ እቲ ዕድል ዝጥቀመሉ። ቅድሚኡ ዘሎ ግዜ ግን ምስ ናይቲ ገዛ ስራሕ ዘሎ፣ ኣብ ገዛኻ ኮይንካ እውን ብዙሕ ዝጻፈፍ ስራሕ ናይ ገዛ እውን ስለ ዘሎ፣ እዋ። ንዕኡ ክትገብር፣ ምስቶም ቆልዑት ከዓ ከም ዝበልኩኻ ንዕኦም ዘድሊ ነገራት ክትተሓጋገዞም ኣብኡ እዩ ጻዕሪ መጀመርያ። ጽቡቕ። ድሕሪ ወላ እውን ናይ ትምህርቲ ዘይተረድኦም ነገራት እወ፣ ናይ ትምህርቲ እውን ኣካዳሚ ትምህርቲ እውን እዋ። ወላ ኮፍ ይብል እቲ ትምህርቲ ይቋረጽ፣ ናይ ኣካዳሚ ትምህርቲ ክሳይ እውን ጠጠው ኢሉ ማለት ኣይኮነን። ምኽንያቱ ናይ መጽናዕቲ ግዜ ክህልዎም ኣለዎም፣ ናይ ቴሌቪዥን ዝርእይሉ ፕሮግራም ክህልዎም ኣለዎ፣ ከምኡ እውን ናይ ስፖርት ፕሮግራም እውን። ስፖርት ሲ ኣብ ከም መደብ ብዙሕ ኣይነበረን። ከምዚ ናይ ኣኤሮቢክስ እቶም ቆልዑት ከማን ፈትዮሞ እቲ ምንቅስቃስ፣ ከምዚ ዘብዘብ ምባል፣ ሃክቲ ሒዝካ ክስታይ ምዝላል፣ እዚ ዝተፈላለየ ናይ ኢድ ምንቅስቃስ፣ ናይ እግሪ ምንቅስቃስ እናገበርካ ናይ ኣኤሮቢክስ እዋ። ትምህርቲ ከምኡ ዓይነት የለማምዶም እየ። ጽቡቕ። እቲ ግዜ ከምኡ ይሓልፍ ኣሎ፣ ጽቡቕ እዩ። ጽቡቕ። እሞ ሕጂ ኣብ ኢድካ ሓንቲ መሳርሒት ሙዚቃ ዶ ትህልወካ ዋላ ኣይሓዝካን ዘለኻ? ኣይሓዝኩን ሕጅስ፣ ምኽንያቱ ኣብታ ናይ ድራር ግዜ እንዲኻ ረኺብካና ሓቂ ዘረባ። እዋ። ንከታተል ጸኒሕና ናይ ድምፂ ሓፋሽ። እዋ። እዛ ክድረር ኢለ ዝኣተኹላ ግዜ ነይራ። ጽቡቕ። እምበር ወላ ተሃለዎ እውን ክሳይ ኮይኑ እንድዩ ክስማዕ ዘይክእል ናይ ኤሌክትሮኒክስ ስለ ዝኾነ እዋ። ብዘይ ስፒከር ብዘይ ገለ መለስ ክስማዕ ስለ ዘይክእል ክስማዕ ኣይክእልን እዩ። ናይ ኤሌክትሪክ ኣጋጣሚ ንብረት እዩ ኩሉ። እዋ። እሞ ኩሉ ናይ ኤሌክትሪክ መሳርሒ ስለ ዝኾነ ዝሃርሞ። ጽቡቕ ግዜ ምስ ደቅኻ ክኾነልካ ተስፋ ይገብር። ኣሜን። ሰዊድና ንወፀሉ ሳምንቲ ናይ ዘለናይ ግዜ ድማ ክኾነልና ይምነ። እወ፣ እወ፣ እወ። ልዕሊ ዝኾነ ኣብ መጨረሻ ክብሎ ዝደሊ ኣብርሃም፣ እዋ። ዝኾነ ይኹን ሰብሲ እዚ ጥንቃቐ እዚ ቀሊል ክሳይ ኣይኮነን። ማለት እሲ ዝንሪኦ ዘለና ኩነታት ሲ ኣብ ዕድለኛ እቲ ናይ ኤርትራውያን ቅድመና እተን ሓያላት ዝበሃላ ኩሉ ነገራት ዘለወን ንዐን ቀዲሙ እቲ ክሳይ ምእታዉ ንዐን ዘጋጥመን ዘሎ ፀገማት ካብ እናተምሃርና ስለ ንኸይድ ዘለና ብዙሕ ነገራት ንሕና መቸም ዓቢ ዕድላት ኢና ረኺብና እየ ዝብል በዓል ምኽንያቱ ከዓ ትኺሉ ቀድም ከምቲ ቅድሚ ሕጂ ዘጋጥም ነበር ኣብ ኣፍሪቃ እቲ ነይሩ ተዝኸውን እዚ ኣብኡ ንሪኦ ዘለና በዓል ዓዲ ጥልያን ዝዝረብ ዘሎ ሲ ንዓና ዝኸፍአ ነገር ዝኾነ ነይሩ እየ ዝብል። ሕጂ እውን ማይ ስለ ዘይሓለፈ ኩሉ ሰብ ሲ ክጥንቀቕ ክኽእል ኣለዎ። ነንነፍሱ፣ ነፍስኻ ኳ እዩ። ኩልና ነፍስና ንስኻ ኣነ እንተ ደኣ ከም ዝብለካ ዘለኹ ይወፅእ የለካ ምሽ ደገ በፂሐ እዛ ተመሊሰ ንደቀይ ሕማም ሒዘለን ዝኣቱ ኮይነ ሲ ትርጉም የብሉን። እታ ገዛ እያ ትላ በዓል ሙሉእ ስድራኻ። ጽባሕ ንጎ ሲ ሰብ ንሰቡ ዘይቀብረሉ ደረጃ ይበፅሕ ዘሎ። ሕጂ ሲ ኣብ ከምዚ ዓይነት ኩነታት ስለ ዘሎ ሲ ኩሉ ሰብ ክጥንቀቕ ክኽእል ኣለዎ። ከምዚ ሸለልትነት ኣብ ዓድና ብዙሕ ስለ ዘይተረኣየ ናይ ሞት እውን ናይ ገለገለ ኢልካ ዝሸለል ምባል ሲ ክተርፍ ክተርፍ ኣለዎ። ኣለዎ። ድሓር እዚ ዕድል እዚ ዝፀጋ ረኺብና ዘለና ናይ ምንባብ ዕድል፣ ናይ ምፅሓፍ ክፅሕፍ ዝፀሓፋይ ተኮይኑ፣ ደራሳይ ተኮይኑ፣ ሙዚቀኛ ተኮይኑ ናይ ምድራስ ሙዚቃ ክእለቱ ዘማዕብለሉ ዝኾነ ይኹን ሰብ በቲ ዘለዎ ሞያ ሲ ፅቡቕ ዕድል እዩ። እዚ ኣብ ገዛኻ ሕጂ ብሕት ኢልካ ክሳይ ትገብረሉ ማለት ኣብ ገዛ ተዓፂኻ ኩሉ ነገር ብዛዕባኻ ትገብረሉ ግዜ ይኮነን። ሰብሲ ከም ፀጋ ክቕበሎ ኣለዎ። እዚ ረኺብናዮ ዘለና ዕድል ሲ ከንብበሉ ድዩ ክፅሕፈሉ ድዩ ክሰርሓሉ ዝኽእል ዕድል ስለ ረኺቡ ዘሎ ኣብ ጥቕሚ ክውዕል ኣለዎ። ከምኡ እየ ዝብል ርእይቶይ። እሞ ኣዝየ የመስግነካ፣ ገዲም ስነ ጥበበኛ ሙዚቀኛ ነጸረኣብ ገብረየሱስ ወዲ ሻውል። ኣረ፣ እሺ። ሰናይ ምሸት። ኣነ እውን ክብረት ሃበለይ። ሕጂ እውን ናብ ስነ ጥበበኛ ተዋሳኢት መንእሰይ ዊንታ ገረዝግሄር ኣብ መስመር ረኺብና ኣለና። ዊንታ፣ ከመይ ኣምሲኺ? ከመይ ኣምሲኻ ኣብርሂሞ? ካብቶም ኣብዚ ግዜ እዚ ኣዝዮም ነፊዖም ዘለዉ መንእሰያት ተዋሳእቲ ኢኺ ዘለኺ እሞ፣ ከመይ ኣሎ ናይ ቤት ንጥፈታት? ብጣዕሚ ጽቡቕ። ግዜኺ ብምንታይ ትሕልፍዮ ኣለኺ? ኣብ ገዛ ኮፍ ምባል መደባት እንድሕር ኣውፂእኻ ጸገም ዝበሃል የብሉን። ንኣብነት ኣነ ምስ ገዛ ጽቡቕ ግዜ የሕልፍ ኣለኹ። እዋ። ኤክሰርሳይዝ ይገብር፣ መፅሓፍቲ፣ መጋዝን የንብብ፣ ናይ ስራሐይ ስክሪፕት ከዓ የፅንዕ። ብዓቢኡ ከዓ ድምፂ ሓፋሽ ኤሪ ቲቪ ከዓ ይከታተል ኣለኹ። ጽቡቕ። ዳርጋ ነቲ ዝያዳ ሓበሬታ፣ ነቲ ቁኑዕ ዝኾነ ሓበሬታ ድማ በዘን ማዕከን ክርከብ ከዓ ስለ ዝከኣል ማለት እዩ። እሞ ጽቡቕ፣ እንታይ ዓይነት ጥንቃቐ ክትገብሩ ኣለኹም ዊንታ ኣብ ገዛኹም? በቃ ኣብ ገዛና ኩላትና በታ ሚኒስትሪ ዜና፣ ሚኒስትሪ ጥዕና ዝህቦ ዘሎ ሓበሬታ በታ ድበለና ኢና ንገብር ዘለና። ኣብ ገዛና ኮፍ ኢልና ኣይንወፅእን ኢና። እዋ። እዋ። ሄሎ። እዋ፣ ሰማዕክ ኣለኹ። እዋ፣ ኣብ ገዛና ኮፍ ኢልና በታ ሚኒስትሪ ዜና፣ ሚኒስትሪ ጥዕና ዝተዋህበና ሓበሬታ ኩላ ንከታተል ኣለና፣ ኩላ ከዓ ንገብር ኣለና። እሞ በዚ ኣጋጣሚ፣ እንታይ መልእኽቲ ከተመሓላልፊ ትኽእሊ፣ ዊንታ? ኣነ ንብሙሉእ ህዝቢ ኤርትራ እዚ ሕማም ኣብ ዓለምና ወሪዱ ዘሎ ኮሮና ቫይረስ ኮቪድ-19 መድሃኒት የብሉን። ፈውሱ ከዓ ካብ ገዛ ዘይምውፃእ ተባሂልና ስለ ዘለና፣ ነዚ ሚኒስትሪ ጥዕና ዝተዋህበና ሓበሬታ ኩሉ ህዝቢ ኤርትራ ተኸታቲሉ ከተግብሮ ይላቦ። እንድሕር በቲ ዝተዋህበና ሓበሬታ ንኸይድ ኮይንና ከዓ ነቲ ሕማም ክንቆፃፀሮ ንኽእል ኢና። ብዓቢኡ ከዓ ኣምላኽ ምሕረት የውርደልና። ኣሜን። ኣዚና ነመስግነኪ፣ ዊንታ። ኣብ ዝመጽእ ግዜ ድማ ብስራሕኺ ዓቢ ክንርእየኪ ተስፋ ንገብር። የመስግን፣ የቐንየለይ። የቐንየለይ ተዋሳኢት ዊንታ ኣብርሂሞ። ሓራይሽ። Thank you. Okay. እዚ እንኽተሎ ዘለና ኣብ ቤት ናይ ምውሻብ ፍቱን ሜላ እምበኣር፣ ኩሉ ዜጋ ብሓላፍነት ከተግብሮ እንተኽኢሉ እዩ እቲ ዓወት ክረጋገጽ ዝኽእል። እዚ ዝትግበር ዘሎ መስርሕ ውሸባ ብኹሉ ኣካላት ሕብረተሰብ ምሉእ ብምሉእ ክትግበር ዘለዎ መስርሕ እዩ። ብዘይ ኣፈላላይ ጸወታ ህጻናት፣ ቆልዑ፣ መንእሰያት፣ ኣዴታት፣ ኣቦታት ብምልኣት ልቢ ተቐቢሎም ተጠቀምቲ ናይ ቤት ምዕጻው ዝግበር ድሕነት ክኾኑ ይግባእ። እዚ መስርሕ ውሸባ ናይ ድሕነት መምርሒ ዘገደዶ እዩ። ነፍሲ ወከፍ ስድራ ድማ ብግቡእ ከተተግብሮ ይግባእ። ምሉእ ተፈጻምነት ናይዚ መምርሒ ጥራይ እዩ ህዝብና ካብ መልከፍትን ዕርገት ቁጽሪ ተለከፍትን ከምኡውን ከም ሳዕቤኑ ክስዕብ ዝኽእል ሞትን ከድሕነና ዝኽእል። መብዛሕትአን ምስፍሕፋሕ ኮሮና ቫይረስ ከቢድ መጥቃዕቲ ዝወረደን ሃገራት ንመስርሕ ውሸባ ተቐቢለን ቀልጢፈን ብዘይ ምጅማረን እዩ ተገዲዐን። እዚ ኣብ ሃገርና ዝትግበር ዘሎ ውሸባ ዘነጽሮ ዕላማ ብልክዕ ክወቅዕ እንተ ደኣ ኮይኑ፣ ህዝቢ ብንቕሓትን ኣተኩሮን ንምዕዋቱ ምስ ዝሰርሕ እዩ። ክቡራትን ክቡራን ሰማዕትና፣ ናይ ሎሚ መደብና ናይ መዕጸዊ ንምግባር ሓንቲ ጣዕሚ ዜማ ከይንሰኣን ትብል ናብኣ ከዝግረኩም እየ። እዛ ከይንሰኣን ትብል ጣዕሚ ዜማ ድማ ብብርክት ዝበለ ቋንቋታት ተዳልያ ናባና ዝቐረበት እያ። ብጽሞና ከነስተማቕራ ይዕድመኩም ኣለኹ። ናብ ከይንሰኣን ትብል ጣዕሚ ዜማ። ህይወት ዓባያ ካልኣይ ዘይትድገም፣ ውሕስቲ ክንገብራ ኣንጻር ሕማም ንግጠም። ኢደይ ኢድካ ንበል ብዘሎ ዓቕምና፣ ዘይንሰብሮ የለን ንሕና ተሰቢርና። ከይንሰኣን። ኣነን ኣቦይን። ከይንሰኣን። ኣነን ኣደይን። ከይንሰኣን። ኣነን ወደይ። ከይንሰኣን። ኣነን ጓለይ። እግል ገለካ እንታ ወጥዓጀ ለዘት በሌካ ሚባል ኣርዋሓቸ እግል ይስኣነካ እንታቱ ደፍኣቸ እግል ገለካ ወድሜ ወስነቸ። ክቡራትን ክቡራን ሰማዕትና፣ ኣብዚ ፍሉይ መደብ ኣብ ቤቶም ኮይኖም ነዚ ዝተፈላለየ ኣብዚ ግዜ እዚ ብኮሮና ቫይረስ መጺና ዘሎ ጸገማት ንምግታእ ናይ ገዛ ኮፈል መምርሒ ኣብ ምትግባር ዘለዉ ስነ ጥበበኛታት ከምኡ ዝተፈላለዩ ሰባትን ኣብ መስመር እናረኸብና ኢና ዕላልና ከነካይድ ጸኒሕና። ናይ መወዳእታ ሓደ መስመር ኣሎኒ። እዚ ሕጂ ኣብ መስመር ኢትዮ ዘለኹ ሌተናል ኮሎኔል ብርሃነ ቦኽረጽዮን ኣቦ ወንበር ሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ እዩ። ሃሎ፣ ሌተናል ኮሎኔል ብርሃነ፣ ከመይ ኣምሲኻ? ሃሎ፣ ከመይ ኣምሲኻ? ደሓን ዶ ኣምሲኻ? ጽቡቕ። እሞ፣ ኣቶ ብርሃነ፣ ምስ ዘለና ግዜ ሕጽር ኣቢልካ፣ ብዛዕባ እዚ ማሕበር ኣእምራውን ምዕባላውን ስንኩላን ኤርትራ ኣብ ገዛ ክግበረሎም ዘሎ ጥንቃቐታት ከመይ ይመስል? ንእሽቶ ርእይቶ ወይ ሓበሬታ ከተመሓልፍ ዕድል ክህበካ እየ። መጀመርያ የቐንየለይ። እዋናዊ መልእኽቲ ሃገራዊ ማሕበር ኣእምሮኣዊ ምዕባለያን ስንኩላን ከሕልፍ ይደሊ። ጽቡቕ። ምስ ኣእምሮኣዊ ምዕብልና፣ ምስ ኣእምሮኣዊ ምዕባለያውን ስንክልና ዝነብሩ በቲ ዘለዎም ውሁብ ኩነት ነዚ ተኸሲቱ ዘሎ ለበዳ ቫይረስ ኣብ ምክልኻል ሓገዝ ኩልና ብሓበል ብሓልዮት ንእለዮም ክንብል ንደሊ። ምኽንያቱ ምስ ኣእምሮኣዊ ምዕባለኣውን ስንክልና ዝነብሩ፣ ነዚ ተኸሲቱ ዘሎ ቫይረስ ንምክልኻል ዓቕምን ብቕዓትን ስለ ዘይብሎም፣ ናትና ሓልዮት፣ ናትና ምክልኻል ንዘድልዮም፣ ቅድሚ ኩሉን ልዕሊ ኩሉን ምስ ኣእምሮኣዊ ምዕባለኣውን ስንክልና ዝነብሩ ካብ ተላባዒ ሕማማት ኮሮና ንምክልኻል፣ ዝለዓለ ተበግሶ ድማ፣ ክንውሽቦምን፣ ፍሉይ ኣቓልቦ ክንገብረሎምን ድማ በዚ ኣጋጣሚ ከዘኻኽር እፈቱ። ጽቡቕ፣ ኣዝየ የመስግነካ። ምኽንያቱ ነብሶም፣ ባዕሎም ክቆጻጸሩ ስለ ዘይክእሉ፣ ብዓቢኡ ድማ ከባቢኦም፣ ክሕግዞም እውን ስለ ዘለዎ ማለት እዩ። እወ፣ ቁሩብ፣ ካብ ዘለኻዮ ተንቀሳቐስ፣ ኣቶ ብርሃነ። በዓል ዳውን ሲንድሮም እወ። ዝኣመሰሉ እንተረኺብና፣ እወ። ተሪእና፣ ፈቃራት እዮም፣ ምስ ሰባት ሕዉሳት እዮም። ናይ ምሕዋስ ባህሪ ስለ ዘለዎም ድማ በቲ ሓደ፣ ምስ ሰረብራዊ መልመሲ ዝነበሩ ድማ መብዛሕትኦም እወ። ናይ ሰባት ቀጻሊ ኣካል እዮም ዝነብሩ ርኢና እውን ዘለዎም ባህሪ ነዚ ተላባዒ ሕማም ንምክልኻል ብቕዓት ስለ ዝገድሎም ወይ ስለ ዝንእሶም፣ ነዚ ምኽንያት ብምግባር ኢና፣ ኣለይትን ወለድን ብልዑል ጥንቃቐ ንእለዮም ንብል ዘለና። ጽቡቕ ሓሳብ እዩ። ኣዝየ የመስግነካ፣ ሌተናል ኮሎኔል ብርሃነ ቦኽረጽዮን፣ ኣቦ ወንበር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ። የቐንየለይ። ሰላም ምሸት። እሞ፣ ከምዚ፣ ሌተናል ኮሎኔል ብርሃነ ቦኽረጽዮን ክብለና ዝጸንሐ፣ ንኣእምሮኣውን ምዕባለኣውን ስንኩላን ኣብ ቤትና ዝርከቡ፣ ከም ሕጂ ክገልጾ ዝጸንሐ ዳውን ሲንድሮም፣ ካልእ ጸገማት ምስኡ ዝተኣሳሰር ዘለዎምን ሓልዮት ከነርእዮምን ክንጥንቀቐሎምን ዝያዳ ቅድሚ ሕጂ ንገብሮ ጥንቃቐ ድማ ኣብ ርእሲኦም ጥንቃቐ ክንገብር እዩ ክላበዎ ጸኒሑ። ክቡራትን ክቡራን ሰማዕትና፣ ናይ ሎሚ ሓፈሻዊ መደባት ድምጺ ሓፋሽ ኤርትራ ኣገልግሎት ትግርኛ ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ደሓን ሕደሩ። ዓወት ንሓፋሽ።